ከም ድሌትካ ንኩን ኣዝዘኒ፣ ዋላ ኣብቲ ክሳድካ እሰረኒ። ሰላም፣ ናይ ሎሚ መደባትና ጀነራል ጻድቃን CIA እዩ። በለስ ብገዓት ጥዑም እዩ። ሰላም፣ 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 ሰላም ቤተሰብ፣ ሃመኒ ኢኻትኩምለይ ሰላምኩም ብዝሕ፣ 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 ዝሕ ይበለለይ። እዚ ሳም ሪኣክት እዩ። ቀውጥና ዝኾነ ቪድዮታት ሒዘልኩም መፅየ እኒአኹ። ሰብስክራይብ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ኢኹም። ያው ናይኹም ሰብስክራይብ ምግባር ነዚ ቻናል እዚ ንክዓቢ እዩ ዝሕግዘና። ሰብስክራይብ ምግባር። Please like and share, subscribe my YouTube channel. ከይትርስዑ ኢኹም። ደቅኖ፣ ደቅኖ፣ ደቅኖ። ከዚ ያው ላብና መጀመርያ ቪድዮና ኢና ንኣቲ። So let's go. ኦኬ፣ ብና መጀመርያ ቪድዮና እስቲ ንርአ። ላይፍ ኮች ኢለና ኣሎ። Let's check it out. እንታይ ይፍጠር ኣሎ? ካራ እስቲ ንርአ። ስልኪ ሓዝ እያ ጠቕልል እያ። ስልኪ ሓዝ ኣነ ዓርካ ትኾነካ። ኣነ ለዋህ ሌባ እያ። ወድኖ! ትገብሮ ዘለካ ነገር ሎማዓንቲ ግበር። ትኽክል እዩ ወድኖ። ናጋ፣ ናጋ፣ ናጋ። ፕሮካስቲኔሽን ወይ ለለ ፖስትፖንድ ምግባር ነገራት ኣድላይ ይኾነ እዩ። እዚኣ ትኽክለኛ እያ። Bro, what are you talking about, man? እስቲ። ሓበሻ ማለት ንእሽተይ ተሰሪቕካ ቦርኮ፣ ብዙሕ ተሰሪቕካ ዓይኒ ለይብሉ ሌባ ኣለካ እዩ። ስለዚ ትገብሮ ዘለካ ነገር ሎማዓንቲ ግበር። ስራሕኻ እስኻ ኢኻ ተኽብሮ። ሌብነትካ እስኻ ኢኻ ተኽብሮ። ኣኽብሮ። Thank you. Thank you. ሓቁይ፣ ሓቁይ። ሕማቕ መኻሪ። ህይወትኩም ንምብልሻይ ላብና ኦድ ላይፍ ኮች ይምፁ። ተሓባቢርና። ኦድ ላይፍ ልበሃል ተግኒኹም ኮች ማለት እዩ። ቀተልዎ። ንብስሩ ካልኣይ መዓልቲ ከይግነ። እሺ፣ ላብ ቀጻሊ ቪድዮና ንእተ። ሸላ፣ እስቲ ንረኣዮ። እንታይ ከ ሕማም ተወዲእክ ዶ? ፔረድ ሓዊኽ ዶ? What? እንታይ በለ? እንታይ ድኻ? No, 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 no፣ ሸላ። ምሽ ትማል ሓይ መልክ። እንተኾይኑ። እዚ እኮ ፕራይቬሲ እዩ። ኣብ ሶሻል ሚድያ ወፂኻ ኣይንገር ወይ ኣይጥየቕ ወይ። እንታይ ኢላ? ኩላ እዛ ሰብ ትስሕቕ ኣላ። ያው መስሓቂ ነገር እኮ ገይሩ፣ ኩለና ንስሕቆ። ያው ማኒጋ ዓርከይ፣ ፀባይካ ኣስተኻኽል። ፋራ ኣይትኹን ኩልሽ፣ ዝኾነ ምምሕያሽ የድሊ እዩ። So፣ ላብ ካሊእ ቪድዮና ንቐፅል። ፕሪዝን ብሬክ ይብለና ኣሎ። Who's that? She my brother. What? ዓመፀኛ ሰብ! She's my brother. እንታይ ኢሉ ኣሎ? ንድገሞ እስቲ። Who's that? She my brother. እዚ ናይ ይኾነ መቸም። እዚ ናይ ይኾነ። እንታይ፣ she is my brother ኻ? Who's that? She No, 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 no. Stop, stop. እንታይ ንማል እዩ? She is my brother. God damn. እንታይ ንማል ደልዩ ንቐፅል። My brother. ችላ። እንታይ እዮም ኣሕሊፎም? ፕሪዝን ብሬክ ኢሎም። ወፂኦም ድዮም? ኣይወፁ። እንታይ እኒኦ? ዝሮ ዝሮ ላ ካሊእ ቪድዮና ንቐፅል። በለስ ገዓት ጌርካ ክጥዕም መዓት እዩ። በለስ ማለት ሲ ማንጎ፣ በቃ ማንጎ ይመስል፣ ጨው ኣለዎ። ኣብ ዓድኹም ማንጎ እዩ። ኖ። ጨጓራ ክተልዓለና ኣይኮንኩን። ማንጎ እዩ ጽቡቕ። ጨጓራ ተክገብር ናብ በለስ ኣቲ። በለስ ብሚሒር ምፍታው ኣነስ ኣብ ማእከል ባኒ ገይረ ዝበልዕ ነይረ። ሞሬክ ጥማዓት። በለስ ብባኒ ይበልዕ ነይረ። ሃመይ ቤተሰብ ታይ? ልበልዕ ሰብ ነይረ ካሊእ? እስቲ ኣብ ኮሜንት ኣፍልጡኒ ኢኹም። እዎ፣ ወላ ገዓት ጌርካ ጥዕማት እዩ። ታይ? ብገዓት? ንሕና ገዓት ንፈልጥ ብርግኦ ጌርካ ምናምን ይቐርብ ይብላዕ፣ ብጠስሚ ጌርካ ምናምን ተሰሪዑ። ብበለስ ግን damn, no, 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 stop it. No. ዋዕ፣ ለይብላዕ። ገዓት። ገዓትን በለስን። ከይሰማዕኩ ደግምያ። እንደ ዓድኹም መረብዓት መስኮ ንበልዕን ኢና። ወይወት ግጥማት እዩ ብእውነት። እዚኣ ኣኺልና ብሲክስ ላሽ ንብላ። ዘይበልክን የለን። እንታይ ትገብር መጺኻ? ንዓኺ ክርኢ እየ መጺአ። ንኣይ ክትርኢ መጺኻ? እንታይ? ንዓኺ እየ ክርኢ መጺአ። ቆልዓ እንድዩ እኒኦ። መጽሓፉ ሪኡ ለይወደስ ለጓር ክሪ። ኧረ ሕደጉና፣ ኧረ ሕደጉና። ድራማ ይትስርሑልና፣ ሕደጉ፣ ሕደጉ። ፎቶ ልዕለ ደካ ርኢካ? እስኻ ግን ለይትሓድገኒ። በቃ ናዕሊሎ ሰነይኒ። ኣነ ኣዱ ንዓኺ ክሓድገኪ ይኽእል እዩ። በቃ ሕደገኒ ብናኻ ተኽኢልካ ኣብ ሰፈር እዚ ክርእየካ ይደሊ። በቃ ሕደገኒ። ሕደገኒ በቃ። ሕደገስቲ መጀመርያ ናነኻጡ ፃባ ፀጊኡ ከዓ መጀመርያ እንታይ ማለት እዩ? Damn. ብኣኹም ኣብ ብሱር እየ ተስፋ ዘይቆርጽ። መዓስ ተጸሊለ ኮይነ እምበር። ባይ፣ ኧረ ይትቕጽሎን ብስሩ። ከይቕጽለዋ። ዝሮ ዝሮ ናብ ቀጻሊ ቪድዮና ንሕና ንቐጽል። ሰይ ሰይ፣ እንኳዕ ተዓለለ፣ እንኳዕ ተዓለለ። ሰይ ሰይ። እንታይ እዚ? ናይ ሎሚ መርዓ ግን ኧረ ይፍለ እዩ። እንታይ? ከምዚ ዓይነት ስስዒት ርኢኹም? እዚ ጉያ እኮ እዩ፣ ማራቶን ድዩ? ኣነ ዘዙንያ ከምዚ ዓይነት ጉያ ቀናኒሳ ምናምን ጥሩነሽ ዲባ ገለ ክጎዩ ተለዉ እየ ዝፈልጥ እምበይ፣ እዚ ስዕስዒት ኮነ ሃይሎ ጋይል ካልእ እንታይ ኮነ። ንሕና ንፈልጦ ማለት እዩ፣ ንሕና ንፈልጦ። ሰይ ሰይ፣ እንኳዕ ተዓለለ፣ እንኳዕ ተዓለለ። ሰይ ሰይ። ንሕና ንፈልጦ ኣካይዳ ዓበይቲ ርግዕ ኢልካ እዩ እምበይ፣ እንታይ እዩ እዚ ጉያ ጸደብደብ? እስቲ ንረእዮ፣ ዝሮ ዝሮ ንወድኦ እዮ። እንኳዕ ብርሃን ኮነ፣ እንኳዕ ተዓለለ። ዛዕበባኹም ዘሊላባኹም፣ ዛዕምበባኹም ዘሊላባኹም፣ መርዓ ኣብርሃም ሳራ ግበረልኩም፣ ከማይ ንጸባ ይሓዋውስኩም፣ ይሓዋውስኩም። ሰይ ሰይ፣ እንኳዕ ብርሃን ኮነ፣ እንኳዕ ተዓለለ። ዓለላ ነዚኦም፣ ዓለላ ነዚኦም፣ ዓምቢቡ ደሚቑሎ መርዓ ኣበቦኦም። ዝሮ ዝሮ መርዓ ኣብርሃምን ሳራን ይግበረልኩም ኢና ንብል። ኣታ ወሳንኻ ግደፈኒ፣ ስነ ስርዓት ግበር ሲካ ብሩ። ቅድሚ ሕጂ ወላይተይ መሓርና ቅድሚ ኣምላኽ። ኣነ ቪድዮ ይትቕዳሕ ወዲ ሹቕ እኒኦ በሎ። ቪድዮ። እንታይ ቪድዮ? ኧረ፣ ኧረ። ቪድዮ ቅዲሕኻ ሕጂ ምስ ሰበይታ ምስ ቅዙፍና ፋቲሕኻና ሲንግል፣ ቫላንታይ ዴይ ሲንግል ንሕልፈልና ጽቡቕ ዶ ሕጂ? እ? ጽቡቕ ዶ? ንምንታይ ኢኻ እቲ ቪድዮ ትቐድሕ? ቁሩብ ከይትሓፍርና። እቲ ቪድዮ ቀዲሕኻ ሸር። በይዛኹም ቪድዮ ይትቕድሐሉ። ያ፣ ናቐዳሕኩምሉ ቪድዮታት፣ ያ፣ ቫላንታይን ከኽብር እየ ካልእ ሓደ ሓውና። እ? ያ፣ ሕጂ ብሰንክኻ ቫላንታይ ዴይ በቃ ሰበይቲ ይብልና ገለ ይብልናን፣ እ? ምስ ሸሓት ኣዋልድ ትውዕል እንዳተባሃልና በቃ ትኣምነና ጓል ስኢንና። እንታይ ክትገብር ካብ ምስ ጓል ከለኹ ትቐድሕ? ሕጂ ምስ ካርማ ከለኹ እንታይ ተቐዲሕካ? ምን ድኻ? ኣንታ ኣነ እንተዝወስዳ እኮ ጽቡቕ ፊልም ወሲድዋ ሕጂ። ኣታ ወላዲተይ፣ ኣታ ቁሩብ እንጀራ ወላ ኣብና፣ ዋ። ያ ሓቁ እዩ። ምስ ጓል ተኾንካ በቃ ቪድዮ ይትቕድሑ። እ? እንጀራ ኢኹም ትዓጽዩ ኣለኹም ኣብ ቀጻሊ። ናብ ቀጻሊ ቪድዮና ንእቶ። ግን ከመይ ከም ዝሓመልካ ትፈልጥ ኢኻ። ክደጋግመልካ ዓቕሚ የብለይን። ግን ኣነ ብጣዕሚ እየ ዘፍቅረካ። ዋንን ልበይ ክትከውን ኢኻ ኣዝየ። ክተፍቅሪ ጽቡቕ ነገር እዩ። እግዚኣብሄር ጸጋ ይዕድለካ እዩ። ኣነ እውን ስለምንታይ ክትፈትኒ ኢለ ኣይሓተክንን፣ ግን ኣነ ኮሜንታት ዓለም የለን። ፍቕሪ ሓጢኣት። ስለ ዘፍቀርኩኻ ስለ ዝማለለስ የፍቅሰኒ ኣሎ። ኣነ ከምኡ ይወፀኒ ግን ኣብ ከምኡታት ኣነ ሓደ የለን ፍቕሪ ባይዘወይ ፍቕሪ የለን ኢለ እየ ከማ ዝኣምን። እዚ ወርሒ ዓሚባ ዘሎ ልበይ ከምዚ ምኽንያት ይግበር። ንስኻ ከምዚ ዓይነት ቃላት ምስማዕ ክፀውሮ ዝኽእል ነገር ኣይኮነን። እስከ ደሓን ክሓተክ እስከ ንመርመራ ዝኣክል ንምንታይ ኢኻ ትሕክመና? ኩሉ ነገር ቁም ነገር። ባይዘወይ ንምንታይ ኢኻ ኣፍቂርክኒ ኢልካ ኣይሕተት እዩ። ሕማቕ ሰብ ኢኻ፣ ሕማቕ ሰብ እዩ ባይዘ። Oh my God! Wow! መነጋገሪ ኮይኑ ዝነበረ ብዛዕባ እታ ዩጋንዳዊት እስቲ ገለ ዝበለቶ ኣብ ላይቭ ኣሎ ንስምዓዮ። You know what? Like, it wasn't like, oh, I'm giving you like a lot of money. No, but he really cared for me because he would give me free things. He would buy me things. He would buy me things. But the sleeping was just one. ይገዘላ ነይሩ ኣቕሓታት። ዴም እሺ። And girl, we did not break up because he was bad in bed. That's not what I said. Ah, you So you guys only slept once? Oh, okay. This says it all. You can't now. You can't even judge him. That's it. We're done. We're done. You didn't give him enough time. Maybe he was nervous the first time. Maybe. ታማ ከምኡ ይኽእልካ ንሕና ከምኡ ኢና ሰሚዕና ነርና። ታማ እስተ ካሊእ ሚስጥር ታልዮን። He didn't know what to do. You know? Obviously, that's the way ተሰንቢዱ ክኸውን። ግደፉ። Anyway, guys, ግደፉ። ነዞም ዩጋንዳ ዘለዉ ከይነኽፍአሎም። She's our sister. We love her. She didn't give him another chance. ኣብዚ ከይንፀርፎም ከይተባላሽወሎ ነቶም ኣብ ካምፓላ ዘለዉ። We love you guys. And yeah, that's it. And also, If you can, just give him another chance. Exactly. Okay. I said, in that interview, I said, the reason why I will not be with an Abesha again is because I think they actually don't like Ugandan people. I never see Habeshas. I don't see Habesha even trying to say, let me tell you guys, at Ghetto Street interview, guys, keep on like. ሓንቲ ሓፍትና ከይደዋ እዩ ነገራት ታክባል ኮይኑ ፈጣሪ ልቦና ይሃባ። ኣሜን። ናብ ቀፃሊ ቪድዮና ንእተ። እሺ፣ ከዚ ድማ ፃድቃን ሲኣይኤ እዩ ዝተባሃለሉ ቪድዮ ንረኣዮ። እሞ ሲኣይኤ ተኮይኑ ፃድቃን ደኣ ምሳኹም ኮ ይኮን ነይሩ። ናይ ኣሜሪካ መፈፀሚ ማለት እንዲ ሲኣይኤ ምሳኹም ኮ ይኮን ነይሩ ዝብል ነገር ይመፅእ፣ ይሄ ይመፅእ። ካብኡ ሱቕ ይብል። ኣብዚ እዋን እዚ ካራክተር ኣሳሲኔሽን ካብ ዝስረሐሎም ክሳይ ሓደ ፃድቃን። እንታይ ክብለካ ትደሊ ዘለኹ? ኣነ ክሳብ ዝፈልጦ ኣብ 93 እውን ውድብ ከይከፋፈል ፃድቃን ክንፈን ጫልቱን እዮም ኣኼባ እዚ ደው ክንብል ዝብል መርገፂ ዝነበሮም ኣነ ካብ ዝፈልጦም ማለት እዩ። ኣብቲ ሽዑ እዋን ስብሓት ፀዊዕና ኣብ ዝበልኩ እዋን ከዓ ኣብ ኩለን ውድብ ትለወጥ ይብል እዩ። እቲ ስፕሪት ናይቲ ውድብ ናይ TPLF ይምፃእ ይብል እዩ። እዚ ናይ ፀለመታት ነገር ጋሽም እዩ። ምስቲ ኢንተርቪው ዝገብሮ ምስ ክሳብ ከተኣሳስሮ እየ። ኣብ 95 ምስ ስብሓት ንራኸብ እሞ ብዙሕ ንውግዕ፣ ንውግዕ፣ ንውግዕ እሞ፣ በቃ ስዒርናኩም፣ ያው ንዓና እውን ናብቲ ኣንጃ ኢኹም እዩ ዝብሉና። ንሕና ኣብ ክልቲኹም የለና ኢና ንብል፣ ግን ብዝኾነ እቲ ሓደ ነቲ ሓደ ይብለና ኸውን። ስዒርናኩም ኣንጃ፣ ብወታደራዊ ስዒርናኩም፣ ፖለቲካዊ ስዒርናኩም፣ ህዝቢ ስዒርናኩም፣ ኣብ ዲፕሎማቲክ ስዒርናኩም ኢሉ። ኣብ ዲፕሎማቲክ ስዒርናኩም ኢሉ ብኣሜሪካ ትድግፈና፣ ቻይና ትድግፈና፣ ኩሉ ነገር ይብል። ድሓር ቁርበት እሺ ቤተሰብ፣ ናይ ሎማዓንቲ ትሕዝቶታትና እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት እስካዕ ንምለስ፣ እስካዕ ሽዕቱ ሰብስክራይብ ብምግባር እዚ ቻናል እዚ ብሓደ ኮይንና ነዕብዮ ጋይስ። ካብኡ ለለ ሰብስክራይብ፣ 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 ከዝለ ሰብስክራይብ ምግባር ከይትርስዑ ኢኹም። ሰላም ንዓኹም።